ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ልዑል ትጽቢት ዝተነብረሉ ባርሴሎናን ሊቨርፑልን ዘካየድኦ ናይ ቻምፒዮንስ ሊግ ፍርቂ ፍጻሜ ቀዳማይ እግሪ ጸወታ ብዓወት ባርሴሎና 3-0 ምዝዛሙ ይፍለጥ። ኣብ መንጎ እዚ ጸወታ ዝበለጸ ተኸላኻላይ ፕሪምየር ሊግ ሆላንዳዊ ቪርጊል ቫን ዳይክ ምስ ሜሲ 1-1 ኣብ ዝተራኸብሉ ሓገዝ ደቂ ጋንትኡ ምሕታቱ ኣቓልቦ ስሒቡ። ኣቐዲሙ ነዚ ኣርጀንቲናዊ ኮኾብ ከም ዘይፈርሖን እንተኾነ ግን ብኸመይ ከም ዝዓግቶ ከም ዘይፈልጥን ገሊጹ ምንባሩ ኣይርሳዕን። ሕጂ እቲ መልሲ ዝተፈልጠ መስል፣ ሓገዝ ደቂ ጋንታኻ ምሕታት። ድሕሪ እዚ ፐፐ ጓርዲዮላ ብኣካል ዝተዓዘቦ ጸወታ ካልእ ኣቓልቦ ዝሰሓበ ጉዳይ እንተነይሩ፣ ማርዮ ባሎተሊ ብዛዕባ እዚ ክልተ ሸቶታት ዘመዝገበ ሜሲ ዝበሎ እዩ። ንስለ ጽቡቕ ናይ ኩዕሶ እግሪ ንሜሲ ምስቲ ቁጽሪ 7 ናይ ጁቬንቱስ ኣይተወዳድርዎ ክብል ንክርስቲያኖ ሮናልዶ ክጎጥዮ ተራእዩ። ናይጄርያዊ መንእሰይ ተኸላኻላይ ብኢጣልያዊት ክለብ ሮማ ኑር ዓብዱላሂ ብሰንኪ ናይ ልቢ ጸገማት ኣብ 21 ዓመቱ ጫምኡ ክሰቅል ተገዲዱ። ምስ ናይ መንእሰያት ጋንታ ንነዊሕ ዝተጻወተ ዓብዱላሂ ኣብ 2017 ናብ ዓባይ ጋንታ ተጸንቢሩ ነይሩ እዩ። እንተኾነ ተሰሊፉ ክጻወት እኳ እንተዘይከኣለ ብልቓሕ ምስ ፒያዛ ትበሃል ናይ ካልኣይ ዲቪዥን ጋንታ ክጻወት ጸኒሑ እዩ። ሮማ ነዚ ተጻዋታይ ዝኾና ቦታ ስራሕ ሃሰው ትብል ምህላውን ተፈሊጡ። ኔይማር ፒኤስጂ ንውዕል ዳኒ ኣልቨስ ከተናውሕ ናብ ፕሬዚደንት ናይታ ክለብ ናስር ኣል ኸለፊ ጠለብ ምቕራቡ ይግለጽ ኣሎ። ንሱ ኣብ ፓሪስ ምስ ዝህሉየ ኣነ ዝቐስን ክብል እዩ ኔይማር ነቲ ምስኡ ጽቡቕ ቅርበት ከም ዘለዎ ዝንገረሉ ኣል ኸሊፊ ሓቢሩ ዘሎ። ወዲ 36 ዓመት ኣልቨስ ምስ ኔይማር ጥቡቕ ዕርክነት ካብ ዘለዎም ተጻወትቲ ምዃኑ ይግለጽ። እንግሊዛዊት ክለብ ፖርትስማውዝ ንተጻዋታይ ኣንጻር ጋንታ ዓሌታዊ ጸርፊ ንዝጸረፈ ደጋፊኣ ናብ ፖሊስ ኣሕሊፋ ብምሃባ ብብዙሓት ትነኣድ ኣላ። ኣብዚ ፖርትስማውዝ ብፔተርብሩ ዩናይትድ 3-2 ዝተሳዕረሉ ጸወታ ኢቫን ቶኒ ክልተ ሸቶታት ብምምዝጋብ ጋንትኡ ፔተርብሮ ዩናይትድ 3-2 ብምዕዋታ ፖርትስማውዝ ብቐጥታ ክትሓልፈሉ እትኽእለሉ ዝነበረት ዕድል ከተባኽን ከም ዝገበረ ይፍለጥ። ንኢቫን ይቕሬታ ንሓትት ዝበለት ፖርትስማውዝ እቲ ኣብ መራኸቢ ብዙሃን ዝተጻረፈ ደጋፊ ንኽርከብ ዝከኣላ ከም እትገብር ቃል ኣትያ ኣላ። ኣቐዲሙ ንናይ ቅድድም ብሽክሌታ ጋንታ ስካይ ዝወነነ ዝሃብተመ ብሪጣንያዊ ጂሚ ራትክሊፍ ንቸልሲ ክትገዝኣ ዲኻ ተባሂሉ ኣብ ዝተሓተተሉ እዋን ኣይገዝኣን እየ ኣይብልን እየ፣ ግን ኣብዛ ሕጂ ዝፈልጦ የብለይን ክብል መሊሱ። ኣብ ስፖርት ተገዳስነት ከም ዘለዎ ዘይሓብአ 21 ቢልዮን ርእሰ ማል ዘለዎ ራትክሊፍ እንተደልዩ ዝጽግሞ ከም ዘየለ እዩ ዝግለጽ። ሓዉ ንብራዚላዊ ኣርቱሮ ሜሎ ባርሴሎናን ሊቨርፑልን ኣብ ዝጻወታሉ ዝነበራ ሰዓት ብሰረቕቲ ከም ዝተጠቕዐ ተገሊጹ። እቶም ብረት ዓጢቖም ዝነበሩ ጉልቡባት ሰረቕቲ ዝተፈላለየ ስልማትን ሮሌክስ ሰዓትን ከም ዝሰረቑ እዩ ዝግለጽ ዘሎ። ኣብቲ ቦታ ዝነብር ሰብ ውዒልዎ ዝብል ግምት የብለይን። ኣብ ፔድራቭልስ ዝበሃል ቦታ ስርቂ ከም ዘጋጠመ ተኣማሚነ ዝዛረብ። ሰረቕቲ መን ምዃኖም ንምፍላጥ ግን መርመራ ይካየድ ኣሎ ክብል ኣፈኛ ፖሊስ ናይቲ ከባቢ ሓቢሩ ኣሎ። ኣብ ዜናታት ምስግጋር ተጻወትቲ ምስ እንሰግር ድማ፣ ዴንማርካዊ ኣከፋፋሊ ክለብ ቶተንሃም ክሪስቲያን ኤሪክሰን ምስ ክለብ ሪያል ማድሪድ ንክጻወት ብቓሉ ከም እተሰማምዐ ተገሊጹ። ቶተንሃም ካብ መሸጣ ተጻዋታይ 150 ሚልዮን ኤሮ ኣታዊ ክትረክብ ከም እትኽእል ይግመት። ማንቸስተር ዩናይትድ ንሃድን ፖርቱጋላውያን ተጻወቲ ክለብ ቤንፊካ ዣኦ ፊሊክስን ክለብ ስፖርቲንግ ሊዝበን ብሩኖ ፌርናንደዝ ከም ዝቐጸለቶ ተሓቢሩ። ፖርቱጋላዊ ኣከፋፋሊ ክለብ ማንቸስተር ሲቲ በርናርዶ ሲልቫ ብወገኑ ጋንትኡ ንዣኦ ፊሊክስ ከተፈርሞ ተላብዩ። ጀርመናዊ ኣከፋፋሊ ሜሱት ኦዚል ኣብ ክለብ ኣርሰናል ሕጉስ ከም ዘሎ ገሊጹ። ማንቸስተር ዩናይትድ ምስ ኣስቶን ቪላ ብልቓሕ ንዝጻወት ዘሎ እንግሊዛዊ ተኸላኻላያ ኣክሰል ቱዋንዘበ ኣብ ዝመጽእ ዓመተ ስፖርት ብቕዓቱ ንኸረጋግጽ ዕድል ክትህቦ እያ። ብራዚላዊ ተኸላኻላይ ክለብ ኣትሌቲኮ ማድሪድ ፊሊፐ ሉዊዝ ካብ ክለብ ፓሪስ ሴን ጀርማን ንዝመጾ ዘሎ ጻውዒት ነጺጉ ምስታ እስጳኛዊት ክለቡ ክጸንሕ ከም ዝኽእል ተነጊሩ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን። እዩ።